ብእምነት ብየሱስ ክርስቶስ ናበይ ኣቲና ኣለና? ናብ ስድራ ቤት ኣምላኽ ኣቲና ኣለና። ኣብ ስድራ ቤት ኣምላኽ ክንጓዓዝ እንተኾይንና፣ መንገድና ክንቅጽል እንተኾይንና፣ ስድራ ቤት ኮይንና ኩሉ ግዜ ክንመላለስ እንተኾይንና ግና እንታይ የድልየና? ፍቕሪ የድልየና። እንተ ደኣ እታ ፍቕሪ ጎዲላ፣ ካብ ስድራ ቤት ኣምላኽ ትጎድል ኢኻ። መሰረት ናይዚ ፍቕሪ ግና እንታይ ክኸውን ዘለዎ? መሰረቱ ኣብ ፍርሃት እግዚኣብሔር ክኸውን ኣለዎ። ፍርሃት እግዚኣብሔር እንታይ ማለት እዩ? መጀመርያ ጥበብ ፍርሃት እግዚኣብሔር ኢሎ። ፍርሃት እግዚኣብሔር ትገብሮ ነገራት ኩሉ እግዚኣብሔር ከም ዝርእየካ፣ እግዚኣብሔር ከም ዝሰምዐካ፣ ኮንሾስ፣ ጋድ ኮንሾስ ምዃን ማለት እዩ። ኣብ ዝኸድካዮ፣ ኣብ ዝኾንካዮ ቦታ ሲ ኣምላኽ ኣሎ ዝብል ኣብ ውሽጥኻ ክቓጭል እንከሎ ማለት እዩ። ፍርሃት እግዚኣብሔር ሲ ሓላፊኻ ተዘይረኣየካስ ኣብኡ እግዚኣብሔር ይርእየኒ ኣሎ ይባል ማለት እዩ። ፍርሃት እግዚኣብሔር ማለት ሲ ነቲ ዘሎ ከም ዘሎ ምቕማጥ ማለት እዩ። ብሓሶት ዘይምኻድ ማለት እዩ ፍርሃት እግዚኣብሔር ማለት። ኣብዚ ፍርሃት እግዚኣብሔር እዚ ዝተሰረተ ፍቕሪ እዩ መጽሓፍ ቅዱስ ፍቕሪ ዝብሎ። ኣብ ፍርሃት እግዚኣብሔር ዘይተሰረተ ፍቕሪ፣ ፍቕሪ ኣይኮነን። ንሓድሕዱ ሓቂ እንዳተዛረበ ዝኸይድ እዩ ፍርሃት እግዚኣብሔር። ሓቀኛ ፍቕሪ ዝብሎ መጽሓፍ ቅዱስ መሰረቱ ፍርሃት እግዚኣብሔር ዝገበረ እዩ ማለት እዩ። ጋድ ኮንሾስ ዝኾነ እዩ ፍርሃት እግዚኣብሔር ዝብሎ መጽሓፍ ቅዱስ ማለት እዩ። ጳውሎስ እንታይ ኢሉ ኣሎ? ሓደ እዋን ሓደ ሽግር ምስ ተጋጠመ ኣብ መንጎኦም እንታይ ኢሉ ኣሎ? ፊት ንፊት እንታይ ገበርክዎ ኢሉ? ተቃወምክዎ ኢሉ ንጴጥሮስ። ምኽንያቱ ተገቢዙ ጴጥሮስ እያ። እቲ ምግባዝ ናይ ጴጥሮስ እንታይ ነይሩ? ምስቶም ኣይሁዳውያን ምስ ረኣየሲ በቃ ኣነ ይበልዕን እዚ ኢሉ ማለት እዩ። ካብቲ ናይ ሕውነት፣ ካብቲ ዋጋሲ ክወፅእ ደልዩ ማለት እዩ። ምፍቃር ኣሕዋት ዝብሎ መጽሓፍ ቅዱስ ግና ስድራ ቤት ኣምላኽ ዘብለና ግና እንታይ እዩ? ነቲ ዘሎ ነገር ብፍርሃት እግዚኣብሔር ከተምጽኦ እንከለኻ እዩ ማለት እዩ። ፍቕሪ ኣሕዋት ብዘይ ፍርሃት እግዚኣብሔር ከንቱ እዩ። ክትፋቐር እንተኾንካ ፍርሃት እግዚኣብሔር መሰረታዊ እዩ ማለት እዩ። ኣብኡ ተሰሪትካ ኢኻ፣ ፍርሃት እግዚኣብሔር ተሰሪትካ ኢኻ የፍቅር እየ ክትብል ዘለካ ማለት እዩ። እንተ ደኣ ኣብኡ ደይተሰሪትካ የፍቅር እየ እንተበልካ ትሕሱ ኢሉ ነቲ ቃል እውን እንታይ ትገብሮ ኣለኻ? ዕሽሽ ትብሎ ኣለኻ፣ በቃ ተፍርሶ ኣለኻ ማለት እዩ። ስለዚ እታ ሓቀኛ ፍቕርኻ ኢሉ ንምንታይ ተባርያ? ንፍርሂ ተባርያ። ናይ ሓቂ ድሕር ተፍቅርዎ ኮንኩም ሰብ ኣስተውዕሉ፣ ኣይትፈርህዎን ኢኹም። ስለዚ እታ ፍቕሪ እንታይ ባህሪ ኣለዋ ማለት እዩ? ምምቓል ባህሪ ኣለዋ። ተማቕል ከላ እንታይ እያ ተማቕል ማለት እዩ? ኩሉ ዝኾነ ነገር እያ ተማቕል ማለት እዩ። እታ ናይ ሕውነት ፍቕሪ እንዳማቐለት እያ ትኸይድ ማለት እዩ። ኣሚንና ኣለና ብጎይታ የሱስ። ቃል እግዚኣብሔር ምስ ደመርናሉ ውፅኢቱ እንታይ ክኸውን ኣለዎ ብለና? ቃል እግዚኣብሔር ደግነት ክኸውን ኣለዎ፣ ጽቡቕ ነገር ክኸውን ኣለዎ። እምነትና ምስ ቃል እግዚኣብሔር ተዋሂዱ ንጽቡቕ ነገር ክመርሐና ኣለዎ። እቲ ጽቡቕ ነገር ድማ እንታይ ከምጽእ ኣለዎ? ኣብ ማእኸልና ምምቓል ከምጽእ ኣለዎ። ኣብ ምዕራፍ 4 እንታይ ኢሉ? ማንም እኳ ኣብ ማእኸሎም ሲ ስኡን ኣይነበረን ኢሉ። ንሕና ስኡን ኣይነበረን ክንርኢ እንከለና ሲ ኩሉ ሲ መሊኡሎም ነይሩ፣ ዝብላዕ ነይርዎም ገለ ኢና ንርኢ። ግን መበገሲ ናይቲ ስኡን ኣይነበረን እንታይ መሲልኩም? መጀመርያ እቶም ህዝቢ ኩሎም ምስ ኣመኑ፣ መንፈስ ቅዱስ ምስ መጸ፣ 3000 ነፍሳት ምስ ተወሰኻ፣ ቃል ኣምላኽ ተማሂሮም። እምነት ቃል እግዚኣብሔር እንታይ ኮይኑ? ተሓዊስዎ። ሽዑ እንታይ ተራእዩ? ኣብቶም ህዝቢ ደግነት ተራእዩ። ደግነት ኣብ ማእኸልና ክረአ ትደልዩ? ናይ እግዚኣብሔር ነገር ምምቓል ኣብ ማእኸልና ክትርእዩ ትደልዩ? ብፋይናንሻል ነገር ምምቓል ክትርእዩ ትደልዩ? መጀመርያ እቲ እምነትና ምስ ቃል እግዚኣብሔር ክወሃሃድ ኣለዎ። እምነትና ምስ ቃል ኣምላኽ ምስ ተዋሃደ ኣብ ማእኸልና ስኡን ዝበሃል ኣይኮነን። እቲ ፍቕሪ ሕውነት ዝብሎ ዘሎ ካብዚ እዩ ዝብገሾ። እቲ ፍቕሪ ሕውነት ተፋቐሩ ከም ዝኾኑ ዝብለና ኣሎ ቃል እግዚኣብሔር። እምነትን ቃል እግዚኣብሔርን ምስ ተሓወሰ፣ ኣብ ውሽጥኻ ምስ ተለውሰ፣ ኣብ ውሽጢ ናይ ሓቂ ኮይኑ ህይወት ምስ ተኸለ፣ ሽዑ ክወፅእ ይጅምር። ሽዑ ኣብ ሰባት ክረአ ይጅምር ማለት እዩ። ምናልባት እኮ ነቶም ኣመንቲ ስድራ ቤትሲ ትህቦ ይህልወካ። ግዜኻ ክትህብ ድልው ትኸውን። ጸሎት ክትጽሊ ድልው ትኸውን። ገንዘብካ ክትህብ ድልው ትኸውን። ከተጓዕዞም ድልው ትኸውን። ዝማቐል ኣለካ ማለት እዩ። እታ ፍቕሪ ሕውነት ቃል እግዚኣብሔር እንተ ደኣ ሃልይዋ፣ እሞ ኸዓ እምነት እንተ ደኣ ሃልይዋ፣ ዋጋ ንምኽፋል ቀላል እያ ትኸውን ማለት እዩ። ኦኬ? ቀዳማይ ጴጥሮስ ምዕራፍ 1 ጥቕሲ 22 ባህሪ ናይታ ፍቕሪ ክገልጽ ከሎ፣ ብህያውን ንዘለኣለም ብዝነብር ቃል ኣምላኽ ካብ ዘይጠፍእ ዘርኢ እምበር ካብ ጠፋኢ ዘርኢ ኣይኮንኩምን ከም ብሓድሽ እተወለድኩም። ከም ብሓድሽ ተወሊድና ኢና። ኣሕዋት ዝገበረና እንታይ እዩ? ካብ ቃል ኣምላኽ ክንውለድ እንከለና፣ ከም ብሓድሽ ክንውለድ ከለና፣ ደም ዝበሃል ኣብ ማእኸልና ኣትዩ። ቃል ዝበሃል ኣብ ማእኸልና ኣትዩ። ሓደሽቲ ዝገበረና ወይ ኣሕዋት ዘብለና ንዓና እንታይ እዩ? ቃል እግዚኣብሔር እዩ ማለት እዩ። ንሓቂ እናተኣዘዝኩምዋን ኢሉ። ንሓቂ እናተኣዘዝኩምዋን ክብል ከሎ ኩሉ ግዜ ንሓቂ ምእዛዝ ማለት እዩ። ግብዝና ንዘይብላ ፍቕሪ ኣሕዋት ንነፍስኹም ኣጽርዩ ኢሉ። ከይተገበዝካ ግብዝና እንታይ ማለት መሲሉ? ዘይኮንካዮ ምዃን ማለት እዩ። ግቡዝ እንተኢልዎ ሲ ክልተ ዓይነት ግብዝና እዩ ዘሎ። እቲ ሓደ ከለካ ከም ዘይብልካ ምዃን እዩ። እቲ ካልኣይ ከ ዘይብልካ ከም ዘለካ ምዃን እዩ። ዘይትፈልጥ ከም ትፈልጥ ምዃን እዩ። ትፈልጥ ከም ዘይትፈልጥ ምዃን እዩ። ብዛዕባ ርእስኻ ብልክዕ ዘይምሕሳብ ማለት እዩ ግብዝና። ግብዝና ዘይብላ ፍቕሪ ኣሕዋት ክብል ከሎ እንታይ ማለት እዩ? ከምታ ዝኾንካያ ሲ መጺኻ ንኣሕዋትካ ርእስኻ ምርኣይ ማለት እዩ። ከምታ ዝኾንካያ ማለት እዩ። ሕጂ ደም ኣለና ንብል ኣለና። ብደም ኢና ተዓዲግና፣ ስድራ ቤት ኣምላኽ ኢና ንብል ኣለና። ኣብ ስድራ ቤትኩም ሲ ሓውኩም ተሸጊሩ ከሎ ሲ ኣይተሸገርኩን ይብለኩም እዩ። ሓውኩም ስኢኑ ከሎ ስኢነ ኣይብለኩም እዩ። ሓሚሙ ከሎ ሲ ኣይሓመምኩን ይብለኩም እዩ። ኣይብልኒ። ኣብቲ ናይ ስጋ ስድራ ኢና ይዛረብ ከለኹ። ግብዝና ዘይብላ ፍቕሪ ኣሕዋት እዩ። ብድሕሪ እንታይ? ነፍስኹም ኣጽርዩ እዩ። ብንጹህ ልቢ ንሓድሕድኩም ብሓቂ ተፋቐሩ እዩ። ኣብዚኣ ፍቕሪ ኣሕዋት ኣርባዕተ ካራክተር ከም ዘለዋ ይነግረና ኣሎ ቃል እግዚኣብሔር። እታ ፍቕሪ ኣሕዋት ትበሃል፣ እታ ኣብ ማእኸልና ከም ክርስትያናት ክትግለጽ ዘለዋ፣ የሱስ ክኸብረላ ዘለዎ ናይ ሕውነት ፍቕሪ ኣርባዕተ ባህሪ ነጊርና ኣሎ ቃል ኣምላኽ። ቀዳመይቲ ግብዝና ዘይብላ ኢልና ኣሎ። ግብዝና ዝበሃል ክህልዋ የብሉን። ከም ዘለኻዮ ኮንካ ርእስኻ ምርኣይ፣ ከምዚኣ ኮይነ ኣለኹ ምባል ማለት እዩ። ዘይምሕባእ፣ ዘይምኽዋል፣ ዘይምጽብባእ፣ ዘይምሽፋን ማለት እዩ። ርእስኻ ምቕላዕ ማለት እዩ። ምምቓል ኢልና ኣለና ምሽ? እቲ ፍቕሪ እንታይ እዩ? ምምቓል፣ ሸር ምግባር እዩ። ኣብ ማእከሎም ሲ ስኡን ኣይነበረን። ከመይ ገይሮም ፈሊጦም ስኡን ከም ዘይነበረ? ግብዝና ዝበሃል ስለ ዘይነበሮም፣ ዝሰኣነ ከይዱ ሲ ኣነ ስኢነ ኣለኹ ይብሎም። ካልኦት ግን እንታይ ገይሮም? ኣብ ምዕራፍ 7 ተኸይድኩም እንታይ ይገብሩ? ሃናንያን ሰጲራን ዝበሃሉ እንታይ ከም ዝኾኑ ይነግረና መጽሓፍ ቅዱስ። ነቲ ዘለዎም ከም ዘይብሎም ኮይኖም ቀሪቦም። ናይ እግዚኣብሔር መንፈስ መጺኡ ድማ ብግብዝና ስለ ተገልጹ እንታይ ገይርዎም ይብለና? ቀቲልዎም። ኣዎ። ግብዝና ዘይብላ እያ። እታ ፊላደልፊያ ትበሃል ኣብ መንጎ ኣሕዋት ዘላ ፍቕሪ ዝብላ መጽሓፍ ቅዱስ እንታይ እያ? ግብዝና ዝበሃል የብላን። መጀመርያ ልክዕ ዘላቶ ኩነታት እያ ትነግር። ተደኺምካ ደኺመ ኣለኹ፣ ተሰኒፍካ ሰኒፈ ኣለኹ፣ ተደይ ጸሊኻ ኣይጸለኹ። ዘይኮንካዮ እንተ ደኣ ኮንካ ናይ ሓቂ ፍቕሪ ኣብ ማእኸልና ከም ዘየለ መግለጺኡ ሓደ ንሱ። ሰብ እንድሕር ደኣ ከምስል ጀሚሩ፣ ክግበዝ እንድሕር ደኣ ጀሚሩ፣ ርእሱ ኣብሊጹ ወይ ድማ ኣትሒቱ ብልክዕ እንተ ደኣ ዘይሓስብ ኮይኑ ክግበዝ ጀሚሩ ማለት እዩ። ኣብቲ ሕብረት ክንመጽእ እንከለና ብልክዕ ብዛዕባ ርእስና ንሕሰብ መጀመርያ። ግብዝና ብዘይብላ። ካልኣይቲ ባህሪ እታ ሓቀኛ ፊላደልፊያ፣ እታ ፍቕሪ ሕውነት ነፍሲ እተጽሪ እያ። ንነፍስና ተጽርያ እያ። ሰብሲ ስጋ፣ መንፈስ፣ ነፍሲ ኣለዎ ኢልና። ሕጂ እታ ነፍሲ ብምንታይ እያ ትጸሪ ኢልና? ብቓል እግዚኣብሔር። ብቓል እግዚኣብሔር። ቃል እግዚኣብሔር ነንመዓልቱ ክንምግባ እንከለና፣ ቃል እግዚኣብሔር ነንመዓልቱ ከነሰላስል እንከለና፣ ነፍስና፣ ሓሳብና፣ ፍልጠትና፣ ኩሉ ነገር ናይ እግዚኣብሔር እንዳኾነ ይኸይድ ማለት እዩ። ፍቕሪ ሕውነት ክመጽእ እንከሎ ኸኣ እታ ነፍስና ትጸሪ። ኣብ ማእኸልና ሲ ክውል ዝበሃል ነገር ኣይህሉን ሽዑ። ነፍስና ክትጸሪ እንከላ ምቕላዕ ኣሎ ሽዑ። ዘይቅላዕ እንታይ ድዩ? ኣብ ነፍሱ ድሕር ገለ ነገር ሃልይዎ ኣይቅላዕን እዩ። ኣብ ነፍስና ብዙሕ ፍልጠት እዩ ዘሎ። ኣብ ነፍስና ዓለማውነት ኣሎ። ኣብ ነፍስና ንኣምላኽ ዘይምኽባር ኣሎ። ፍቕሪ ሕውነት ተኾይኑ እንታይ ዝገብረካ? ከምኡ ጌርካ ምቕላዕኻ ሲ ይፍውሰካ እዩ። ምኽንያቱ ሓጢኣት ሓድሕድኩም ተናዘዙ ክብል ከሎስ ንነፍስኻ ከጽርያ ዝኽእል ኣየናይ እዩ? እቲ ምቕላዕ እዩ። ሓቀኛ ፊላደልፊያ፣ ሓቀኛ ፍቕሪ ኣሕዋት እንታይ ትገብር? ነፍሲ ተጽርያ። ነፍሲ ተጽርያ። ሳልሳይ ባህርያ ብንጹህ ልቢ፣ ልቢ ይነጽህ እዩ። ሓቀኛ ፍቕሪ እንተሃልዩ ኣብ ማእኸልና ንጹህ ልቢ እዩ ዝህልወና። ንጽህና ልቢ ንምንታይ ዘይብልና ሎሚ እንተኢልኩም፣ ሓቀኛ ፍቕሪ ስለ ዘይንፋቐር። ንጹህ ልቢ። ዳዊት እንታይ ኢሉ ጸልዩ? ንጹህ ልቢ ፍጠረለይ፣ መንፈስካ ኸኣ፣ ጽኑዕ መንፈስካ ኸኣ ኣብ ውሽጠይ ሓድስ እዩ። ንጹህ ልቢ ፍጠረለይ ክብል ከሎ፣ ነቲ ዘጋጥሞ ነገራት፣ ክፋእ ዝሓሰቦ ነገራት ነይሩ። ሓቀይ? ሓንሳብ እንታይ ገይሩ? ንኡርያ ኣብቲ ቅድሚት ግንባር፣ ኣብቲ ቅድሚት ኲናት የእትይዎ። ነታ ሰበይቲ ኸኣ ወሲድዋ። ነዚ ኩሉ ክሽፍን ከኣ እንታይ ገይሩ ማለት እዩ? ተወዱ ሞይትዎ ገለገለ ማለት። ሕጂ ነዚ ክፋእ ነገር ክኣልዮ እንተኾይኑ እንታይ ኢሉ ማለት እዩ? በቃ እግዚኣብሔር ንጹህ ልቢ ፍጠረለይ። ኣብ መንጎ ፍቕሪ ኣሕዋት እንተሃልዩ ንጹህ ልቢ ይፍጠር። ንጽህና ልቢ እንተሃልዩ መንፈስ ኣምላኽ፣ ኣጻብዕቲ ኣምላኽ ክንቀሳቐስ ክትርእይዎ። ናይ እግዚኣብሔር መንፈስ ብንጽህና ልቢ። እታ ራብዐይቲ ባህርያ እንታይ ኢሉ? ብሓቂ ምፍቓር። ተፍቅር ከለኻሲ ብሓቂ በቃ ከም ዝኾንካ ይኾንካ ምፍቃር። ፍቕሪ ኣሕዋት ኣብ ማእኸልና ይሃሉ ክንብል ከለናሲ ብሓቂ ምፍቃር ዘለዎ፣ ንጽህና ልቢ ዘለዎ፣ ነፍሲ ዝጸረየ፣ ግብዝና ዘይብሉ ፍቕሪ ማለትና ኢና። እዚ ባህሪ እዚ ናይ ስድራ ቤት ባህሪ እዩ። ሓውኻ ጉድለቱ እንተሪኢኻ ግና እንታይ ኢኻ ትገብር? ትሽፍን። ሓውነት ዝበሃል እሱ እዩ። ጉድለት ናይ ሓውኻ ርኢኻሲ ክትሽፍን ኢኻ ትቐርብ እምበር ከተጥቅዕ ኣይትቐርብን ኢኻ። ሕውነት ዝብሎ ቃል ኣምላኽ ንሱ እዩ። ፍቕሪ ሕውነት ጉድለትካ ተራኢኻ ኣብቲ ጉድለት ድማ ትኣቱ ምፍታሕ። እግዚኣብሔርሲ ስድራ ቤት ምዃንና ኣርእዩ ኣብቲ ጎደሎ ኣሕዋትና። ድሕር ደኣ ንኣብነት ኣብዚ ቤተክርስትያን ሽማግለታት ጎደሎ ሃልዮም በቃ ንኣቱ ንሕና። ሽማግለ ከምዚ ደይገበሩ ደይኮንና ክንብልሲ እንታይ ደኣ በቃ እስከ እዚኣ ክንሽፍኖ። ድሕር ኣነ ጎደሎ ኣላትኒ ኮይና ኣለኒ ብርግጽ ኣነ ክሽፍኖ። ንምንታይ? ንዝሓሸ ዘለኣለማውነት ብሓባር ክንነብር መታን፣ ንዝበለጸ ሕብረት መታን እዩ። ፍቕሪ ሕውነትና ተጋሂሉ መታን ክረአ እዩ። እቶም ኣብ ደገ ዘለዉ ሽዑ እንታይ እዮም ዝብሉ? ጎደሎ ከም ዘይብልና እዮም ዝርእዩ። ማንም ዝርእይዎ ብኮ የለን ኣብ ማእከልና ሽዑ። ንጽህናና ይረአ፣ ነፍስና ትጸሪ፣ ብሓቂ ንፋቐር፣ ግብዝና ኣይህልወናን ማለት እዩ። እዚ እዩ እቲ ፍቕሪ ሕውነት ዝብሎ። ምንጪ ናይ እግዚኣብሔር ዝኾነ ዘርኢ ዘለና። ንስጋ ክንቀትሎ ጥራይ ዘለና። ኣሕዋተይ፣ ስጋና ብመንፈስ እንተዘይ ኣግዚእናዮ ኣራዊት ኮይኑ ከጥፍአና እዩ ስጋ። ስጋ የጥፍአካ እዩ። ስጋ የጥፍአካ። ንስጋ ብመንፈስ ኢኻ ትገዝኦ። እቲ መንፈስ ከኣ ካበይ ይወጽእ ማለት እዩ? ካብዚ ንጹህ ዝኾነ ልቢ፣ ካብቲ ንጹህ ዝኾነ መንፈስ፣ ካብቲ ዝጸረየ እዩ ዝወጽእ ማለት እዩ። ንሓቂ እንዳተኣዘዝኩምዋ ክብል ከሎ፣ ነፍስኹም ኣጽርዩ ክብለና ከሎ፣ ነፍስና ነጽርየሉ ብዙሕ ነገር ኣሎ። ብምጽናዕ ቃል እግዚኣብሔር ነፍስና ትጸሪ እያ። ቃል ኣምላኽ ነንመዓልቱ ምስትንታን፣ ነንመዓልቱ ምስትንታን። ኣብ መንገድኻ ብዛዕባ እግዚኣብሔር ምሕሳብ፣ ክትድቅስ ክትስእ ብዛዕባ እግዚኣብሔር ምሕሳብ፣ ሃሌሉያ እንዳበልካ ምኻድ፣ እሱ እንታይ ይገብረካ? ነፍስኻ የጽርያ። ነፍስኻ እንተ ደኣ ጸርያ፣ ነፍስኻ እንተ ደኣ ጸርያ፣ ኣሕዋት ንምፍቃር ኣይትሽገርን። የፍቅሩኻ ኣየፍቅሩኻ ብዘየገድስ፣ ነፍስኻ እንድሕር ጸርያ፣ ናይ ካልእ ሰብ ኣይኮንካን ትርኢ። እግዚኣብሔር ዝደልዮ ነገር እንዳረኣኻ ጥራይ ኢኻ ትኸይድ። እግዚኣብሔር እንታይ ይብለካ ኣሎ እንዳረኣኻ ኢኻ ትኸይድ። ነንመዓልቲ ኢኻ ነፍስኻ ተጽርያ። ኣብ ጸጽባሕ በቃ ገበርቲ ቃል ኩኑ ኢሉ። ንቓል እግዚኣብሔር ገባሪኡ ትኸውን ሽዑ። ቃል ኣምላኽ ክትገብር ዝተሳእኻ ሰብ ትኸውን ሽዑ። ኣእምሮና ንሕዋት ድሕር ደኣ ነፍቅር ኮይና፣ ምንም ክሲ ኣብ ኣእምሮና እንድሕር ዘይብልና፣ ቃል ኣምላኽ ካብ ምስትንታን ዓዲ ንውዕል ኢና። ድሕር ደኣ ዝኾነ ኣብ ልብኹም ሕርኽርኽ ዝብለኩም ሃልዩ ሕሰቦ። ፍቕሪ ኣሕዋት ዘጽርየካ እንታይ እዩ? ዘለካ ነገር ኬድካ ከተፍስስ እንከለኻ ነፍስኻ ይጸሪ፣ መንፈስካ ይጸሪ። ኣብቲ መወዳእታ ዘመን ኢሉ ቃል ኣምላኽ እንታይ ክኾኑ እዮም ኢልዎም? ሰባት ፈተውቲ ርእሶም ክኾኑ እዮም ኢልዎም። ብዙሕ ባህርያት ገሊጹ ኣሎ ኣብ ካልኣይ ጢሞቴዎስ ምዕራፍ 3 ሓቀይ ካብ ጥቕሲ 1 ጀሚሩ። ሰባት እንታይ ክኾኑ እዮም? ፈተውቲ ርእሶም፣ ፊልያ ኣውቶስ ይብሎም። በቃ ንርእሶም ሲ ኣኽቢሮም ዝርእዩ፣ ብዛዕባ ርእሶም ብዛዕባ መንነቶም ጥራይ ዝሓስቡ ክኾኑ እዮም እዩ። ንሰብ ከነፍቅር እንተ ደኣ ደሊና፣ ንሰብ ከነፍቅር ተደሊና፣ ንኻልኦት ንኣሕዋተይ ከፍቅረኩም እንተ ደኣ ደልየ፣ መንነተይ ክድርብን ትብሉ ኣለኹም፣ ክብረተይ ከውርዶ ኣለኒ። የሱስ ክርስቶስ ሲ እንታይ ኢሉ? ትሑት ብልበይ ኢሉ። እንተ ደኣ ብልብና ዘይትሒትና፣ ብልብና እንተ ደኣ ዘይደኒና፣ መንነትና እንተዘይገዲፍና፣ ንኻልእ ሰብ ከነፍቅር ግዜ የብልና። ኣይነፍቅርን ኢና ንኻልእ ሰብ። ንኻልእ ሰብ ከፍቅር ዝኽእል እንታይ ዝኾነ ሰብ እዩ? መንነቱ ዝደርበየ፣ ንርእሱ ከም ከንቱ ዝቖጸረ ሰብ። በቃ ሓወይ እስከ ከቢሩ ይረአ፣ ኣነ ይትሓት ብዘየገድስ፣ በቃ ኣነ ይዋረድ፣ ንሱ ይሓሽ ካባይ እስከ፣ ኣነ ይፈልጥ እየ፣ ንሱ ይፈልጥ ካባይ፣ ኣነ በቃ ምንም ነገር የብለይን፣ ንሱ ግን ኣለዎ፣ ንሱ ይውፃእ ክትብል ከለኻ ሽዑ ፍቕሪ